ሕወሓት ኣብ ትግራይ ቅልጡፍ ዓለም ለኻዊ ምትእትታው ክግበር ፃውዒት ኣቕሪቡ ኣብ ልዕሊ ዝተመረፁ ኣካላት እውን ማዕቐብ ንክእወጅ ምሕፅንት ኣቕሪቡሎ ኣብ ኢትዮጵያ ጅምላዊ ቅትለት ተፈፂሙሎ ኣብ ሓንቲ ከተማ ኣዝዩ ዘስካሕክሕ ቅትለት ሰላማውያን ሰባት ከም ዝተፈጸመ ተገሊጹሎ ፋኖ ምስ መንግስቲ ኢትዮጵያ ናብ ጎንፂ ዝኣተወ ብሰንኪ ውዕል ፕሪቶሪያ እዩ ኣይተ ጌታቸው ረዳ ኢትዮጵያ ኣፍ ደገ ባሕሪ ንምርካብ ትገብሮ ዘላ ጻዕሪ ካብ ኣፍልጦ ናብ ተግባራዊ ምዕራፍ ንምስግጋር ኣብ ኣገዳሲ ኩነታት ከም ዘላ ኣፍሊጣ ሰላምታና በብዘለኹም ሞይ ብጻሕኹም ፍትዋት ተኸታተልቲ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኢና ብቐንዲ ኣርእስትታት ጀሚርናዮ ዘለና ናብ ዝርዝሮም ሰጊርና ኣለና ንመላእ ተኸታተልትና ድማ ርሑስ ሓድሽ ዓመት 2026 ክኾነልኩም በዘጋጣሚ ንምነ ሰናይ ምክትታል ሕወሓት ኣብ ትግራይ ቅልጡፍ ዓለም ለኻዊ ምትእትታው ክግበር ፃውዒት ኣቕሪቡሎ ብወገን መንግስቲ ፌደራል ኣፍልጦ ተሓዲጉ ሕዚ ዝፍጠሩ ዘለው ሰብኣዊ ቅልውላዋት ብከቢድ ዝኸስስ ዘለዎ ሕወሓት ኣብ ትግራይ ብቕልጡፍ ጣልቃ ክእትው ሎሚ ይፀዊዑሎ ካብ ቤት ጽሕፈት ሕወሓት ናብ ቦምበር ኮሚሽን ሕብረት ኣፍሪካ ኣሊ ሶፊሉ ዝጸሓፎ ደብዳቤ ኣብ ትግራይ ቅልጡፍ ጣልቃ ኣታውነት ሰብኣውነት ክግበር ተማሕፂኑሎ ተመዛበልቲ ጅምላዊ ጥሜት ኣጋጢሙ ከም ዘሎን እዚ ድማ ጥሕሰት ስምምዕነት ፕሪቶሪያ ዓለም ለኻዊ ጥሕሰት ሰብኣውነትን ምዃኑ ገሊጹሎ ኣብ ትግራይ ተመዛበልቲ ወገናት ኮነ ተባሂሉ ክጠም ይግበር ከም ዘሎ እዩ ሕወሓት ከሲሱ ዘሎ ኣብ ውሽጢ 5 ዓመታት ማለት እውን ድሕሪ 2020 ንፈለማ እዋን ኣብ ኩናት ትግራይ እውን ዘየጋጠመ ልዑል መጠን ሞት ብወሊድ በፂሑ ከም ዘሎ እውን ሓቢሩሎ ኣብ ማእኸላት ተመዛበልቲ ትግራይ ንስምምዕነት ፕሪቶሪያ አንቀጽ 5 ዝጥሕስ ኮነ ተባሂሉ ክጠም ይግበር ከም ዘሎ መንግስቲ ፌደራል ድማ ተሓታቲ ከም ዝኾነ እዩ ሕወሓት ከሲሱ ዘሎ ኣብ ናይ ምሕጽንታ ደብዳቤኡ ሰባት ብደቦም ናብ ኣስክሬንነት ይቕየሩ ከም ዘለውን ኣብ መዓልቲ ብዙሕ ግዜ ቀብሪ ይካየድ ከም ዘሎን እዚ ኣብ 2023 2024 እቲ ዝኸፍአ ኩነታት ከም ዘጋጠመ እዩ ገሊጹ ህፃናትን ሽማግለታትን ብምኽንያት ሕፅረት ኣድለይቲ ንጥረ ነገራት ህይወቶም ንሓደጋ ተሳጢሑ ከም ዘሎ ዝሓበረ ሕወሓት መንግስቲ ፌደራል በመንገዲ ምእላይ ስጋት ሓደጋ ኮሚሽን ኣቢሉ ኣብ ዝሓለፈ ሰሙን ንጥሜት ተመዛበልቲ ዝክሕድ መግለጺ ምዝርግሑ እውን ኮኒኑሎ ናብ ተመዛበልቲ ኣቢሉ ረድኤት የቕርብ ከም ዘሎ ኣምሲሉ ዘቕረቦ ክስ እውን ሓሶት ክብል እዩ ሕወሓት ነፂግዎ ዘሎ ዘላቂ መፍትሒ ድማ ተመዛበልቲ ምምላስና መረበቶም ከም ዝኾነ እንተኾነ ክምለሱ ከም ዘይኽእሉን ልዕሊ 1 ሚልዮን ተመዛበልቲ መረበቶም ብወረርቲ ሓይል ተታሒዙ ከም ዘሎን እዩ ሕወሓት ገሊጹ ዘሎ መንግስቲ ትግራይ ንሰብኣዊ ሓገዝ ብማሕበራዊ ሚድያ ዝእከብ ገንዘብ ብገበን ይኸሶም ከም ዘሎን ዝተዋፅአ ሚልዮናት ድማ ናብ መንግስታዊ ኣካውንታት ኣታዊ ከም ዝተገበረን ምንጪ ሰብኣዊ ሓገዛት ይዓግታሎ ብምባል እዩ ብትር ኸሲስዎ ዘሎ ሕወሓት እዚ ድማ ብቕልጡፍ ስጉምቲ ከም ዝውሰድ ክግበር እዩ ፃውዒት ኣቕሪቡ ዘሎ ቅልጡፍ ሰብኣዊ ምትእትታው ክግበርን ስምምዕ ፕሪቶሪያ ድማ ብህፁፅ ክትግበር ኣገዳዲ ስጉምቲ ክውሰድን እዩ ሕወሓት ደጊሙ ተማሕፂኑ ዘሎ ሕወሓት ብተደጋጋሚ ደብዳቤታትን መግለጽታትን እኳ እንተዘርግሐ እንተኾነ ብወገን ሕብረት ኣፍሪካ ይኹን ማሕበረሰብ ዓለምን ብወገን ፌደራል መንግስትን ስሩዕ ግብረ መልስታት እንትወሃቡ ኣይረኣይን ዘሎ መንግስቲ ፌደራል ንሕወሓት ነቲ ኣብ ማእኸል ተመዛበልቲ ኣጋጢሙ ዘሎ ከቢድ ሰብኣዊ ቅልውላው ተሓተቲ ዝገብር ዘሎ ኮይኑ ናብ መረበቶም ንከይምለሱ እውን ሕወሓት መቋመሪ ፖለቲክኡ ገይሩ ጅሆ ብምትሓዝ እዩ ዝኸሶም ዘሎ ኣብ ኢትዮጵያ ጅምላዊ ቅትለት ከም ዝተፈጸመ ተገሊጹ ኣብ ምብራቅ ወለጋ ክልል ኦሮሚያ 19 ሰባት ብጥይት ከም ዝተቀተሉ ነበርቲ ድማ ኣብ ከቢድ ራዕዲ ኣትዮም ከም ዘለው ተሰሚዑሎ ኣብ ክልል ኦሮሚያ ዞባ ምብራቅ ወለጋ ወረዳ ጊዳ ኣያና ፍሉይ ሓይሊ ኦሮሚያ ዝተባሃለ ሓይሊ ብዝኸፈቶ መጥቃዕቲ 19 ሰባት ከም ዝሞቱ ኣማኢት ኣባይቲ ድማ ከም ዝተቃጸሉን ቢቢሲ ገሊጹሎ ተቃወምቲ ውድባት ነቲ መጥቃዕቲ ብመሓውር መንግስቲ ዝተፈጸመ ብምባል ኮኒኖም ኣለው ክልላውያን ሰበስልጣን ከምኡውን ኣመሓደርቲ ግን ኣብዚ ጉዳይ መሰረት ብምግባር ኣብዚ ጉዳይ ዛጊድ ዝበልዎ የለን ተባሂሉሎ ፋኖ ምስ መንግስቲ ኢትዮጵያ ናብ ጎንፂ ዝኣተወ ብሰንኪ ውዕል ፕሪቶሪያ ምዃኑ ፕሬዝደንት ውድብ ስምረት ኣይተ ጌታቸው ረዳ ገሊጾም ሚኒስትር ኣማኻሪ ጉዳያት ምብራቅ ኣፍሪካ ኣይተ ጌታቸው ረዳ ነዚ ዝገለጹ ኣብ ኤንቢሲ ኢትዮጵያ ቴሌቪዥን መደብ ግዜ ግስ ቀሪቦም ኣብ ዝሃብዎ ቃለ መሕትት እዩ ፋኖ ምስ መንግስቲ ኢትዮጵያ ናብ ጎንፂ ዝኣተወ ብሰንኪ ውዕል ፕሪቶሪያ ምዃኑ ዝገለጹ ፕሬዝደንት ውድብ ስምረት ኣይተ ጌታቸው ረዳ ወሲኾም ድማ ፕሬዝደንት ኢሳያስ ኣብ ጽንተት ትግራይ ብሰንኪ ውዕል ፕሪቶሪያ ተኸሊፍና ክብል እናሰማዕኻዮ ምስ ዝሓይሊ ጸሚድካን መንግስቲ ኢትዮጵያ ክተወድቕ ምሕሳብ ዕሽነት እዩ ክብሉ ሓቢሮም ኣብ እዋን ኩናት ትግራይ ወንጀል ዝፈጸሙ ኣባላት ሰራዊት መከላኸሊ ኢትዮጵያ ዝተቀጽዑ ከም ዘለው ዘዘኻኽሩ ኣይተ ጌታቸው ፍርዲ ዘይተቀበሉ ወታደራት እንተሃልዮም ድማ ተሓታትነት ክህልው ክንሰርሕ ኢና ክብሉ ተዛሪቦም ኣይተ ጌታቸው ረዳ ኣብ ዝሃቦ ቃለ መሕትት ኣመራርሓ ሕወሓት ናብ ኣዲስ ኣበባ ተዘይተመሊሱ ሙሉእ ቁመና ከም ዘለዎ ኣይኣምንን ክብል ድሕሪ ምውቃስ ተወለድቲ ካልኦት ብሄራት ንኣመራርሓነት ብምብቃዕ ዝፍለጥ ዝነበረ ውድብ ኣብዚ ሕዚ እዋን ናቱ ሓሳብ ንዝቃወሙ ኣካላት ወሃቢ ንከላእን ትግራዋይነት ክኸውን ይፍትናሎ ብምባል ወቂሶም
ወሲኾም ድማ ኣይተጌታቸው ረዳ ኣብ ልዕሊ ህዝቢ ትግራይ ዝበፅሐ ጄኖሳይድ 76% ብሻዕብያ 24% ድማ ብፋኖ ከም ዝተፈጸመ ገሊጾም ኣይተጌታቸው መንግስቲ ኤርትራ ኣብ ልዕሊ ህዝቢ ትግራይ ዝፈጸሞ ጽንተት ትሉም ብዝኾነ መንገዲ ምንባሩ ድሕሪ ምዝኽኻር እቲ ስርዓት ናይ ኩናት ገበናት ብምፍጻሙ ድማ ኣብ ቅድሚ ሕጊ ክዳነ ይግብኦ ኢሎም ኣብ ልዕሊ ህዝቢ ትግራይ ዝበፅሐ ጄኖሳይድ 76% ብሻዕብያ ዝተፈጸመ እንትኸውን 24% ድማ ብፋኖ ጽንተት ከም ዝተፈጸመ ኣብቲ ቃለ መሕትት ገሊጾም ኣለው ሰራዊት ኤርትራ ናብ ትግራይ ኣብ ዝኣተወሉ እዋን 30 ዓመት ንድሕሪት መሊስኩምና ኢኹም ንሕና ድማ 40 ዓመት ንድሕሪት ክንመልሰኩም ኢና እናበለ ዝኸኣለ ኩሉ ወሲዱ እቲ ዝተረፈ ድማ ኣውዲምዎ ብምኻዱ ኣብ ኢንዱስትሪ ትግራይ ገዚፍ በደል ከም ዘብፅሐ ኣዘኻኺሮም ብዙሓት ተንተንቲ ፖለቲካ ናይቲ ጄኖሳይድ በዓል ዋና ዝኾነ መንግስቲ ኢትዮጵያ ካብ ተሓታትነት ሓራ ንምውፃእ ንመንግስቲ ኤርትራ ፋኖን ጥራሕ ጠቒሶም ኣይተጌታቸው ረዳ ንዝሃብዎ መብርሂ እናተቃወሙ ይርከቡ ብተወሳኺ ድማ ቅድሚ ሕዚ ምስ ኣልጀዚራ ብዝገበረው ቃለ መሕትት እቲ ጄኖሳይድ ቀዳማይ ሚኒስትር ኣብይ ኣሕመድ ከም ዝመርሖ ምግላጾም ዝዝከር ኮይኑ ሕዚ ብዘለዎ ናይ ኣማኻሪ ሚኒስተርነት ቦታ ተጠቒሙ መንግስቲ ኢትዮጵያ ብጽንተት ተጋሩ ከይሕተት ከውሊን ክኾኖም ምፍታኑ ጉጉይ መንገዲ ምዃኑ ተዓዘብቲ ይገልጹለው ኣፍ ደገ ባሕሪ ምርካብ ናይ ወለዶ ሕቶ እዩ ክብል ሚኒስትር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ተዛሪቡ ሚኒስትር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ነባይ ተወከልቲ ህዝቢ ኣብ ዝሃቦ መግለጺ ሃገሩ ናብ ባሕሪ ንምብጻሕ ትገብሮ ዘላ ጻዕሪ ልዕሊ ፖለቲካዊ መርገጽታት ዝኸይድ ዓብይ ጉዳይ ምዃኑ ገሊጹ እቶም ሚኒስትር ብሰሉስ 21 ታሕሳስ 2018 ካብ ኣባላት ህዝቢ ንዝቐረበሎም ሕቶታት ምላሽ ኣብ ዝሃብሉ እዋን ኢትዮጵያ ናብ ባሕሪ ንምብጻሕ ትገብሮ ዘላ ጻዕሪ ትኹረታ ናብ ኣተገባብራ ከም ዘቕንዐ ሓቢሮም እቲ ሚኒስትር ጉዳያት ወደብ ባሕሪ ኢትዮጵያ ንወለዶታት ዝሰግር ሃገራዊ ጉዳይ እምበር ንዝኾነ መንግስቲ ይኹን ፖለቲካዊ ሰልፊ ኣይኮነን ብምባል እቲ ጉዳይ ዘተባብዕ ምልክታት የርኢ ከም ዘሎ ኣመልኪቱ ኣብ ቀጠናና ሓያላት ዝበሃላ ሃገራት ዝገብርኦ ዘለዋ ምንቅስቓስ ኣብ ግምት ብምእታው ኢትዮጵያ በዲፕሎማሲያዊ መንገዲ ትምራሕ ከም ዘላ ገሊጹ እስራኤል ኣብ ቀረባ እዋን ንሶማሊላንድ ኣፍልጦ ምሃባ ስዒቡ ኢትዮጵያ ትህቦ ምላሽ እንታይ ክኸውን እዩ ዝብል ሕቶ እቲ ሚኒስትር ምስ ሶማሊላንድ ዝተገብረ ናይ ምርድዳእ መዘክር ካበይ ከም ዝመፀን ተሓቲቱ እኳ እንተነበረ ስቕ ከም ዝበለ ረኸቢ ብዙሓት ጸብጺበን ኣለዋ ቅድሚ 2 ዓመት ፕሬዚደንት ሶማሊላንድ ነበር ሙሴ ቢሂን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ኢትዮጵያ ናብ ባሕሪ ክትኣቱ ዘኽእል መዘክር ምርድዳእ ከም ዝፈረሙ ይዝከር ብመሰረት እቲ ሰነድ ሙሴ ቢሂ ኢትዮጵያ ንሶማሊላንድ ኣፍልጦ ከም እትህባ ገሊጹ ነይሩ እስራኤል ንሶማሊላንድ ከም ሃገር ኣፍልጦ ምሃባ ስዒቡ ግብፂ ጅቡቲ ኤርትራን ሱዳንን ተግባራት ቴል ኣቪቭ ብትሪ ዝተቃወሙ እንትኾኑ ኢትዮጵያ ግን ስቕ ክትብል መሪፃ ኣላ ነዚ ሰዓት ዝሓዝናዮም ዜናታት እዚኦም ክትከታተልዎም ዝጸናሕኩም ይመስሉ ነይሮም ቀጻሊ ብኻልኦት ዜናታት ክሳብ ንራኸብ ሰላም